ልብወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። እዋይ፣ ኣታ ተኾይነ ደኣለይ፣ ንዶክተር እዞም ልኡኻት ምሕረት ፋራ ኣብዛ መርዓ መታን ከይርብሹኒ፣ ነቶም ሓበሬታ ዝህቡኻ ኣዕሩኽትኻ ወይ ኣዝማድካ ላዕለዎት ሰበ ስልጣናት መንግስቲ ተዛረበለይ ዘይበልኩ። ዶክተር፣ እዚ ኩሉ ጸብጻብ ናይዚ ኩነታት ብደቂቕ ካብ ፈለጠስ፣ ግድን ካብ ላዕለዎት ሓለፍቲ መንግስቲ ኤርትራ ናይ ቀረባ ዘመድ ወይ ዓርኪ ኣለዎ ማለት እኮ እዩ። ናይዞም ኣስላም ኣሕዋትና ማራ ዘሐጉሰንን ዘቕንኣንን ነገር እኮ ኣብ ኣምላኾምን ኣብ ንሓድሕዶም ዘለዎም ፍቕርን ክብርን እዩ። እምነቶም ኣብ ሰውራ ዝቐተሉ ዴስነታውያን ክንሶም ኣብ ኣምላኾም ዘለዎም ክብርን እምነትን ግን ኣየጥፍእዎን። በዚ ድማ እዮም ሃይማኖታዊ በዓላት ክጋጥም ከሎ ኣብ መንጎ ህዝቦም ኣትዮም ክሰግዱ ወትሩ ዝረኣዩ። ካብዞም ክርስትያን ግን ኣብ ዝሓለፈ 8 9 ዓመታት ዋላ ሓንቲ መዓልቲ ትኹን ዋላ ሓደ በዓል ስልጣን ኣብ ሃይማኖታዊ በዓላት ኣብ ቤት ጸሎት ዝተራእየ የለን። ንኣምላኹ ዘየፍቀረን ዘየኽበረን ሰብ ከኣ ንኸምኡ ፍጡር ሰብ ከፍቅር ምጽባይ ዕሽነት እዩ ኢሉ እናሓሰበ ከይተፈለጦ ኣብ ማይ ቡምባ ኣባሻውል በጽሐ። ወዲ ረዛን። ልብ ወለድ ዛንታ ወዲ ረዛን መበል 167 ክፋል። ናብ ዘብሎ ጠፊእዎ ኣብ መገዲ ደው ምስ በለ ድማ፣ እምባእ፣ ሕጂ ክሳዕ እዛ መርዓ ትሓልፍ ናብ ገዛይ ገጸይ ክኸይድ የብለይን። ምኽንያቱ ኣብ ኣፍ ደገ ገዛና ኮይኖም ይከታተሉኒ ከም ዘለዉ ፍሉጥ እዩ። ብምባል ቅያር ክዳውንቱ በረኸት ከምጽኣሉ ንበረኸት ከናዲ ናብታ ዝውዕለላ እንዳ ስዋ እንዳ ኮመል ከደ። እቶም ብጋይም ወልዱ ዝተላእኩ ክልተ ጠላዓት ኣጉባዝ ኣባላት ሰራዊት ንወዲ ረዛን ንምሓዝ ኣብ ዝገበርዎ ፈተነ ብማህረምቲ ገጾም ሓቢጡ ዳርጋ ህይወቶም ኣጥፊኦም ከም ዝነበሩ እቲ ሓደ ናብ ጋይም ወልዱ ተመሊሱ ዘጋጠሞም ሓደጋ ሓበሮ። እቲ ምስ ኣቶ ቀላቲ ንወዲ ረዛን ንምቕታል ናይ ገንዘብ ውዕል ዝኣተወ መንእሰይ ግን ምስ ኣቶ ቀላቲ ዝኣተዎ ውዕል ንብጻዩ ከይነገረ፣ ኣነ እዛ ዝተሃርመት ኢደይ ተቐንዝወኒ ስለ ዘላስ ሕክምና ተራእየ ከርክበካ እየ። ንስኻ ግን ኪድ ሓሊፍካ ጽንሓኒ፣ እቲ ዘጋጠመና ኩሉ ኸኣ ንምሕረት ንገሮ። ኢሉ ንብጻዩ ኣፋነዎ። ብድሕርዚ ብኣሽሓት ኣታዊ ዘለዎ ናይ ቅትለት ሕክምና ከካይድ ብቐጥታ ከይተፈልጠን ከይተጠርጠረን ንወዲ ረዛን ዝቐትለሉ ቦታን ግዜን ክመርጽ ለይትን ቀትርን ላዕልን ታሕትን ክብል ጀመረ። በቲ ንክወሃቦ ቃል ዝተኣትወሉ ገንዘብ እናሓለመ ኸኣ ኣብ ሓጺር ግዜ ንወዲ ረዛን ቀቲሉ ገንዘቡ ክቖጽር ተሃንጠየ። በዚ መሰረት ከኣ ምሸት ምሸት ክሳዕ ፍርቂ ለይቲ ዝኣክል ኣብ ኣፍ ደገ ጢሮት ማለት ድኳን ጸሃይነሽ ንወዲ ረዛን ክጽበ ከምስ ጀመረ። ጋይም ወልዱ ብወገኑ ልኡኻቱ ብወዲ ረዛን ተሃሪሞም ክሳዕ ሕክምና ከም ዝበጽሑ ምስ ፈለጠ፣ እዋእ፣ ኣነ ወዲ ወልዱ ዶ? ክልተ ጠላዕ ሰብኡትሲ ንሓደ ዕንጫል ቆልዓ ምዃን ስኢንኩም ኣንታ? ዋታ ክንደይ ትሓምቁ? ኪድ እሞ ቀልጥፍ ሕጂ ንወዲ ስራጅ ጸውዓዮ። ሰነፍ፣ ሰነፍ እየ ሰነፍ። ብምባል ነቲ ንወዲ ረዛን ንምሓዝ ዘጋጠሞም ሽግር ዝነገሮ መንእሰይ ናብ መራሒ ብርጌድ ሳልሕ ስራጅ ለኣኾ። ብድሕርዚ ጋይም ወልዱ ምስ ሳልሕ ስራጅ ተረዳዲኡ ባዕሉ ንወዲ ረዛን ኣሲሩ ከምጽእ ናብ ኣስመራ ተበገሰ። ስማዕ ምሕረት፣ እዚ ወዲ ከም ዝሰማዕክዎ እንተኾይኑ ኣዝዩ ሓደገኛ እዩ ዝመስል ዘሎ። ስለዚ ሓደ ክልተ ሰባት ምሳኻ ተማላእ።" በሎ ሳልሕ ስራጅ ናብታ ጋይን ወልዱ ዓጢቕዋ ዝነበረ ሽጉጡ እናጠመተ። ሽጉጥ ኣብ ህዝባዊ ግንባር ካብ መራሕ ሓይሊ ንላዕሊ ጥራይ እዩ ዝዕጠቓ። ክላ ስቕ በል! ታንካ እንታ ስራጅ ዓርከይ። ንሓደ ሰብኣይ ንምእሳርሲ ካልኣይ ሰብኣይ ሒዘ ኸይድ ደሊኻ? ቅሰን ኣጆኻ፣ ሓኒቐ ከምጽኦ እየ። በሎ ምሕረት ኣዒንቱ ኣፍጢጡ። ኪድ በል ሕራይ። ከየዘንግዓካ ግን ሓደራ ጥንቅቕ በል ኢኻ። ከም ገለ እንተ ደኣ ሸጊሩካ ኸኣ ብዘይ ምሕረት ቀንጽሎ። ድፍረቱ ነዞም ኣብዚ ምሳና ዘለዉ ሕማቕ ኣብነት ከይከውኑ ምእንቲ እውን ኣብ ቅድሚኦም ክቕጻዕ ኣለዎ። ምሳኻ ክተሓናነቕ ከሎ ኩላቶም ርእዮሞ እዮም። ስለዚ ብዘሰንብድ ኣገባብ ኣብ ቅድሚኦም ክንቀጽዖ ኣለና። ነዚ ንምፍጻም ከኣ እንተኾነ ብህይወቱ ኣሲርካ፣ እንተ ዘይተኻኢሉ ኸኣ ዋላ ሬስኡ ግድን ኣብዚ ክመጽእ ኣለዎ። በሎ ኮሎኔል ሳልሕ ስራጅ ዕትብ ኢሉ። ኣጆኻ ቅሰን እንድየ ዝብለካ ዘለኹ እንታ ወዲ ስራጅ ዓርከይ። ንምንታይ ድየ ባዕለይ ዝኸይድ ዘለኹ? ብእዝኑ ወጢጠ ከምጽኦ እየ እናበልኩኻ፣ እንካ ጥራይ እዛ ሳንጣ ተቐበለኒ። ብምባል ነታ ኣብ መንኩቡ ኣንጠልጢልዋ ዝነበረ ኣዝያ ኣገዳሲት ሳንጣ ኣቐበሎ። ካብ ቀደም ኣብ ገድሊ ሳንጣ ክሕዙ ዝፍቀዶም ሰባት ኣርባዕተ ሰባት ጥራይ እዮም ነይሮም። ንሳቶም ከኣ ጀማሂር ዝበሃሉ ክፍሊ ህዝቢ፣ ሓካይም፣ መራሕቲ ጋንታታትን መራሕቲ ሓይልታትን ጥራይ እዮም ዝሕንገጥዋ። ኣብታ ሳንጣ ኸኣ ኩሉ እዩ ዘሎ። ፈጸምቲ ቅያን መስተንክርን ናይቲ ኣሃዱ ዝሓዘ ሰነድ እውን ኣብኡ እዩ ዝርከብ። እቲ ኣሃዱ ዝውንኖ ዓይነትን ብዝሕን ኣጽዋር ኣብኡ እዩ ዘሎ። ካብን ናብን ዝተገብረ ጉዕዞታት፣ ዝርዝር ኩሉ ዓይነት ንብረትን መሳርሕን ናይቲ ኣሃዱ፣ ማለት ካብ መርፍእ ክሳዕ መድፍዕ፣ ታሪኽ ህይወት፣ ዕለት ምስላፍን ዕለት መስዋእትን ነፍሲ ወከፍ ኣባል እቲ ኣሃዱ፣ ዝተሰርሐ በብዓይነቱ ንጥፈታት እቲ ኣሃዱን ዝተኻየደ ውግኣትን፣ ኣብ ኣኼባ ዝተላዕለ ጉዳያት፣ ንተጋደልቲ ዝተዋህበ መቕጻዕቲ ከይተረፈ ኣብኡ፣ ማለት ኣብታ ሳንጣ ተሰኒዱ እዩ ዝቕመጥ። በዚ ድማ እያ እታ ሳንጣ ኣዝያ ኣገዳሲት እትኸውን። ጋይም ወልዱ ካብቲ ሰራዊት ሓይልታት ምክልኻል ተጻባእቲ ኤርትራ ካብ ዶባቶም 25 ኪሎ ሜተር ርሒቖም ዓሪዶምሉ ዝነበሩ ቦታ ተበጊሱ ኣማሲኡ ኣብ ኣስመራ ምስ በጽሐ፣ "ሰላማት፣ ኣቱም ገዛ ኣለኹም ዶ?" ኢሉ ናብ ሓደ ማዕጾ ተገፍቲኑ ዝጸንሖ ጽብብ ዝበለ ካንሸሎ ኣተወ። እዋይ፣ ኣታ ጋይም ወደይ፣ መን ደኣ ነጊሩካ ከምዛ በዓል ቆጸራ ኣብ ግዜኻ ከተፍ ኢልካ ወደይ? በለቶ እታ ኣብ ማይ ተመናይ ዝተባህለ ንኡስ ዞባ፣ ማለት ሓደ ክፋል ኣስመራ እትነብር፣ ሳሕቲ ደሃያ እናሓተተ ዘዕርፈላ እዝግሃርያ ዝተባህለት ኣሞኡ ጋይም ወልዱ ምስቲ ጀብሃ ዓባይ ወይ ሞት ዝብል ተጋዳላይ ጀብሃ ነበር በዓል ቤታ ብዙሕ ስለ ዘይቃዶ፣ ሳሕቲ ኣማራጺ እንተሲእኑ ተዘይኮይኑ፣ ቀጻሊ ናብቲ ገዛ ክኸይድ ኣይመርጽን እዩ ነይሩ። ኢሂ፣ እንታይ ዶ ኣለኪ ደኣ ኣብ ግዜኡ ኣርኪብካ ትብልኒ ደኣ? ውራይ ኣለኪ ድዩ? ሓተታ ጋይም ወልዱ ብጉዕዞ ደኺሙ ስለ ዝነበረ፣ ደድሕሪኣ ኣትዩ ኣብ ሳሎን ረፈጥ ኢሉ ኮፍ እናበለ። ኣይ፣ ኣነ ደኣ እንታይ ክህልወኒ ወሪድኒ ጋይመይ። የግዳስ፣ መርዓ ጓልጓሎም ነቦኻ ኣረጋይ ኣስፍሃ ንጽባሕ ሰንበት ስለ ዝኾነስ፣ ኣብኡ ከለኻ ክትሕወስ ኣብ ጽቡቕ ኣጋጣሚ መጺኻ ኣለኻ ኢለ እምበር፣ ኣነስ ምንም የብለይን ጋይም ወደይ። ኣይ፣ ሕጂ ቅድም ኣቢለ እኳ እየ መጽየ፣ ኣብኡ ስቕ ኢለ ክሓጋግዘን ጸኒሐ ዘወደይ። በለቶ ኣሞኡ ነቲ ተጎልቢባቶ ዝነበረት ነጸላኣ ካብ ነብሳ እናቐንጠጠት። እዋዕ! ኣብሻይ ኣስመረት ጓላ ተመርዑላ? ሓተተ ጋይም። እወ ጋይም ወደይ፣ ተመርዑላ እወ። ጽቡቕ እምበር፣ ሕራይ በሊ ግርም። ብሓጀተይ መጺአ ከለኹ ደኣ ክሳተፍ እየ እምበር ታይ ዘይውዕል ኣለኒ? ኣለኹ። እሞ በዓል ኣያይ ደኣ ተዓዲሞም ዶ ኾኑ? ብሓጀተይ ብጉዳየይ ማለት እዩ። እወ፣ እንዳ ወላ ሓወይ ሰብኣይን ሰበይትን ተዓዲሞም ኣለዉ። ክመጽኦም ኩሎም። ግርም ግርም፣ ጽቡቕ መዓልቲ ግበሮ በሊ። ኣሜን ኣሜን ዘወደይ። እንታይ ደኣ ብዕርፍቲ ዲኻ መጺኻ ደኣ? ወላስ ብስራሕ ኢኻ መጺኻ ዘወደይ? ናይ ምንታይ ውራይ ዘለካ ደኣ ብጉዳየየ መጽየ ዝበልካኒ? በለቶ ኣሞኡ ዝብላዕ ክትቅርበሉ ኢላ ኢዳ ማይ እናተሓጽበት። ኣይፋለይን፣ ብዕረፍቲ ኣይኮንኩን ማለተየ። ንሓደ ጽጋባ ጓል ዓሚጹ ካብ ተሃድሶ ዝሃደመ ኣገልግሎት ኣሎ፣ ንዕኡ ክወስድ እየ መጽየ። በላ ጋይም ወልዱ ናብታ ዝብላዕ ክትቅርበሉ ሸበድበድ ትብል ዝነበረት ኣሞኡ ትኩር ኢሉ እናጠመተ። ዋይ፣ እንታይ ምዕማጹታ! ዋ፣ እንታይ ወሪድዎ ደኣ ንሓፍቱ ዓሚጹ ወደይ? ዋይ፣ ኣታ እዚ ወተሃደር እኮ ቀልቢ የብሉን። ሰበይትን ወተሃደርን ጻጸን ሽኮርን እኮ እዮም። ቀደም ቅድሚ ናጽነት ክንደይ ደቂ ኣንስትዮ ብወተሃደራት ኢትዮጵያ ተዓሚጸን ድቓላን በሰላን ሒዘን ተሪፈን ዘለዋ መስለካ? ሎሚ ኸኣ ደቅና ብኣሕዋተን ክዕመጻ ነውሪ፣ ነውሪ ዘወደይ። ኣንታ ጋይም ወደይ፣ ንስኻትኩም ከኣ ነዞም ንኣሽቱ ኣሕዋትኩም ዕርፍቲ ምሃብ እንዲኹም እንዳደንጎኹሞም ኣታ ወደይ። በለቶ ገጻ እስር ኣቢላ። እዋዕ! እሞ እንተ ደንጎናዮም ከ ኣሕዋቶም ብሓይሊ ክዕምጹ ኣለዎም ማለት ድዩ? እምቧዕ! እዚኣቶም ሕንቁቓትን ሰጊሃትን ስለ ዝኾኑ እምበር፣ ንሕና ኣብ ገድሊ ከለና እኮ ኣይኮነን ዶ ክንዕምጸን፣ ባዕላተን ሓቲተናና እኳ ብወግዒ ከይተዛመድና ወስ ኣይንብለንን ኢና ነርና። እምቧዕ! በለ ጋይም ወልዱ ነቲ ምስ ስውእቲ ሰምሃር ዓሳ ዝነበሮ ርክብ ዘኪሩ። ሰጊሃት ሰነፋት ማለት እዩ። ዋ፣ ይሓንቁቑ። ንሳቶም ክቐስኑን ክሕንቁቑም ኢልኩም እንዲኹም ንስኻትኩም ዓበይቲ ኣሕዋቶም ተጋዲልኩም ናጽነት ኣምጺኹምሎም ግዲ። ከመይ ገይሩ እዩ ሕንቃቖኦም ነውሪ ዝኸውን ዘሎ ሕጂ? እዋይ፣ ኣንታ ጋይም ወደይ፣ እሞ ኣብዚ ኣስመራ ድዮም ኮይኖም ዝቕመጡ እቶም ስድርኡ ደኣ ናብዚ መጺኻ ዘወደይ? እወ፣ ወዲ ኣስመራ እዩ። በላ ጋይም ወልዱ ሕጹይ ጓል ኣቶ ቀላቲ ምዃኑን ኣቶ ቀላቲ ከም ዘይፈትውዎን ንወይዘሮ ኣስመረት ከይትነግረሉ ፈሪሁ ክነግራ ስለ ዘይደለየ። እሞ ሕጂ ደኣ ጽቡቕ ኣጋጣሚ እዩ ኮይኑለይ ዘሎ። እንዳ ኣቶ ቀላቲ ንጓሎም ክምርዖ ካብ ዘይፈተውዎ ደኣ ኣብታ መርዓ ካብታ ዳስ ሓኒቐ ክወስዶ እየ። በለ ጋይም ወልዱ ሽዑ ብልቡ። እዋይ፣ ምስኪናይ ወደይ፣ ርኢኻ ሰይጣን ኣስሒትዎ ተጋግዩ እምበር፣ ደቂ ኣስመራሲ ኣሕዋቶም ኣዕምጹን እዮም። በለቶ ኣሞኡ ካብቲ ኣወዓዕያ ዘቐረበቶ ኣልጫን ትምትሞን ዝሓዘ ጻሕልን ድስትን ናብ ማእዲ ጋይም ወልዱ እናጸብሐት። ወሪድዎ ሰይጣን፣ ንሱ ባዕሉ ሰይጣን እዩ እሞይ። ደሓር ደቂ ኣስመራ ካብቶም ካልኦት ኤርትራውያን እንታይ ፍሉይ ነገር ስለ ዘለዎም እዮም ደኣ ኣይዕምጹን እዮም ትብልዮም? ዋይ፣ ሓለፋን ብልጫን ደኣ የብሎምን። የግዳስ ሰበይቲ ቃሕ ክትብሎም ከላ ናብዚ ገዛ ብርሃኑ ወይ ድማ ኣባሻውል ገጾም ዘወር ስለ ዝብሉሲ ኣብ ምዕማጽ ዘብጽሕ ምኽንያት የብሎምን ኢለ እየ። ኣንታ ጋይም ወደይ፣ ነዞም ናጽነት ኮይኑልና ኢሎም ቀሲኖም ከም ድላዮም ኮይኖም ክነብሩ ዝሓሰቡ እሞ ብሃንደበታዊ ኲናት ናጽነቶም ዝተነግፈ ዕሸላት ኣይትበድልዎም በጃኻ። ሓደራኻ ዘወደይ። ወሪድዎም ዘሎ በደል ይኣኽሎም። መሳኪን ደቂ ኣስመራ። በለቶ ኣሙኡ ዕትብ ኢላ። ኣይምሰልክሞይ፣ ደቂ ኣስመራ ጭው ዝበሉ ኩታራታት ስለ ዝኾኑ ጽጋበኛታት እዮም። መሻኪን ዝበሃሉ ኣይኮኑን። ኩታራታት ዓዋሉ ማለት እዩ። እንታይ ረኺቦም ክጸግቡ ወደይ? ዘይሓሰብዎን ዘይተጸበይዎን ናጤባባ ረኺቦም ዓቕሎም ጸቢብዎም። ሓሾኦም ዞም ደቀይ። ብላዕ እስከ በል። ሓዳሪ ጸብሒ እዩ፣ ግን ጥዑም እዩ ዘወደይ፣ ብላዕ። ሓንቲ ይብለካን እዩ። ምስ በለቶ ኸኣ ጋይም ታኒካ ማይ ሒዙ ኢዱ ማይ ክሕጸብ ንደገ እናወጸ፣ ሕራይ እሞይ፣ ኩሉ ትሕዝቶኺ ጥዑም። ሓፍቲ መን ዲኺ? ኣይ ሓፍቲ ወልዱ ሓይላይ ጭደድ እንዲኺ? ኢሉ እናሰሓቐ ናብ ካንሸሎ ወጸ። እዋይ፣ ኣይ፣ እምበኣር ኣምሲልካሲ ኣቦኻ ትንእድ ኣለኻ። ኣየ ኸየ። ንሳ እውን ሰሓቐት። መዓልትን ሰዓታትን መርዓ ወዲ ረዛን እናቐረበ ክኸይድ፣ እቲ ንዕኡ ንኽቐትል ዘተኣማምን ናይ ገንዘብ ጉንዖ ክወሃቦ ምዃኑ ጽኑዕ መብጽዓ ዝተኣትወሉ መንእሰይ እውን ንወዲ ረዛን ንምቕንጻል ብደቂቕ ክከታተሎ ጀመረ። ወትሩ ምሸት ኣብ እንዳ ጸሃይነሽ ስሕት ኢሉ ድማ ኣብ ሆቴል ኣስመረት እናተጸናተወ ቀትርን ለይትን ንምቕንጻሉ ላዕልን ታሕትን ክብል ጀመረ። ነታ ዝዕወተላ ዕድል እውን ብሃንቀውታን ብተርባጽን ተጸበያ። መርዓ ረዘነትን ወዲ ረዛንን ዕለቱ እናቐረበ ስለ ዝመጸ ኸኣ ኣቶ ቀላቲ ነቲ ዝለኣኽዎ ወዲ ጸዊዖም፣ ኣታ እንታይ ትጽበ ኣለኻ? መርዓ ምስ ሓለፈ ዲኻ ትቀትሎ? በልዎ ኣዒንቶም ኣፍጢጦም። እዋ፣ ፈጺመ እንደ ስኢነዮ። ኣብ ገዝኡ ዘይሓድር ዘሎ። ምናልባት ንጓልኩም ደልዩ ናብዚ ሆቴልኩም ተመጸ ኢለ እውን ሰዓት እናመጻኹ ምሸት ምሸት ኣብ ስራሕኹምን ኣብ ገዛኹምን እጽበዮ ኣለኹ። በሎም ህውኽ ኢሉ። ናበይ ከይዱ ኢኻ ትስእኖ? እሞ ሕጂ ደኣ መርዓ ኣትዩ እንታይ ክንገብር ኢና? ጸገም የለን። ጽባሕ ተዘይረኺበዮ፣ ቀዳም ምሸት ምስ ዓርከ ሕልፎት ናብ ገዛኹም ስለ ዝመጽእ፣ ኣብኣ ረኺበ ጣዕ ከብሎ የቕሰኑ። ኣብ ዓርከ ሕልፎት ደኣ ምስዚ ኩሉ ህዝቢ ከመይ ጌርካ ክትቀትሎ? ኖ፣ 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 ኖ። ጸገም የለን። ሰብ ይደሃየካ ኣሎ ኢለ ናብ ደገ ኣውጺኤ እየ ዝቐትሎ። ኣጆኹም ቅሰኑ ከርእየኩም እየ። እታ ጓልኩም ከ ምስኡ ትራኸብ የላን ድያ? ብምባል ርግእ ንኽብሉ ሓበሮም። ንሳ ደኣ ክዳውንታን ሽልማታን ክትመርጽ ምስ መሓዙታ እያ ትኸይድ ዘላ። ደሓር ሕጂ ንስኻትኩም ትደልይዎ ከም ዘለኹም ስለ ትፈልጥ፣ ክሳዕ መርዕኦም ዝሓልፍ ምስኡ ንዘይምርኻብ ዝወሰነት እያ ትመስል ዘላ። እስከ ሓደ መዓልቲ ካብ ገዛ ምስ ወጸት፣ ናብቲ ዘለዎ ቦታ እንተኸደት፣ ደድሕሪኣ ኬድካ ተኸታተላ ኢኻ። ዓወንወን ኣይትበል። ብምባል ኣንጸርጸሩሉ። ኣንቲ ረዛን ጓለይ፣ ኩሉ ግዜ ክነግረኪ እናበልኩሲ እናረሳዕክዎ። እዛ ቆልዓ ኣብዚ ክሽነ ናጹር እየ ስለ ዝበለትሲ፣ ናብዚ ጥጅእን ቢሖቕን ከይኣትዋና ምእንቲ ስሚ ጌርና ክንቀትለንሲ፣ ካብ ስራሕ ስሚ ተማልእለይ እዛ ጓለይ፣ ሕራይ ዶ? በልኣ ወይዘሮ ኣስመረት ንረዘነት ንግሆ ናብ ስርሓ እናወፈረት። እዋእ፣ ኣብ ስራሕና ደኣ ስሚ በይ ኣሎ ማማ? ኣቦኺ ዶ በቲ እንዳ ጓሓፍ መጼና ናጹ እናኣተዋ ሸጊረናና ኢሉ ስሚ ኸረን ዓዲጉ ኣብቲ ክሽነ ኣቐሚጥዎ ኣይነበረን? እዋይ፣ ኣነስ ኣበይ ከም ዘሎ ኣይረኣኽዎን ማማ። ግን ደሓን ነቶም ሰራሕተኛታት ሓቲተ ክማልኣልኪ እየ። ውይ፣ ቻው ማማ፣ ኸይደ። ንወጋሕታ መሓዛይ ኣብ ስራሕ ቆጺረያ ኣለኹ እንዴ፣ ከይዱንግያ ማሚየ፣ ቻው። ኢላተን ተብተብ እናበለት ናብ መኪናኣ ኣተወት ረዘነት። ሕራይ ኪዲ እዛ ጓለይ። ንወጋሕታ ኸኣ ሰላም በልለይ ኢኺ። ሕራይ ክብለልኪ እየ ማማ መዓረይ። ቻው ከይደ። ኢላተን ብተብተብ ናብ ቆጸራኣ ከደት ረዘነት ቀላቲ። ሌላ ወጋሕታን ረዘነትን ኣብቲ ብሳልሳይ ወራር ዝፍለጥ ኲናት ኤርትራን ኢትዮጵያን እዩ ዝጅምር። ኣብቲ እዋን እቲ ኣብ ውግእ ዝቖሰሉ ሰራዊት ዝሕከምሉ ዝነበሩ ሓሊበት ዝበሃል ኣብ ሓላይ ዝርከብ ሆስፒታል ስለ ዝመልአ፣ ውጉኣት ናብቲ ንኽሕደስ ተባሂሉ ኣቐዲሙ ተዓጽዩን ባዶ ዝነበረን ሆስፒታል መካነ ህይወት እዮም ዝመጹ ነይሮም። ውጉኣት ብበጣሓት ተተጻዒኖም ምስ መጹ ኸኣ፣ ካብ መኪና ክወርዱ ከለዉ ዘስምዕዎ ዝነበሩ ቃንዛን ስቅያትን ኣዝዩ ኣሰቃቒ ስለ ዝነበረ፣ ረዘነት ምጻሩ ስኢና ካብቲ ቦታ ክትርሕቕ እኳ ፈቲና እንተነበረት፣ ብምኽርን ጽንዓትን ወጋሕታ ግን ስና ነኺሳ፣ ውጉኣት ኣሕዋታ ኣብ ምእላይ ደኣ ዓቢ ተራ ተጻወተት። ልዕሊ ኹሉ ንረዘነት ዘሳቕያ ዝነበረ ኸኣ፣ ኣብቲ ሆስፒታል ዓራት ይኹን ፍርናሽ ስለ ዘይነበረ፣ ውጉኣት ኲናት ምስ ቃንዝኦም ኣብ ቀላጥ ሲሚንቶ የደቅስዎም ስለ ዝነበሩ፣ ብቑሪ ተሓሊቦም ከንቀጥቅጡ ከለዉ ምርኣይ ነበረ። በዚ ምኽንያት ከኣ ክዳውንታ እናውጸአት ኣንጺፋ ንዝመጸ ውጉእ ክትሕግዝ ዳርጋ ጥርሓ ተሪፋ ነበረት። ኣብቲ እዋን እኹላት ሓካይምን ነርስን ስለ ዘይነበሩ ኸኣ፣ ረዘነት ብሃገራዊ ማሕበር መንእሰያትን ተማሃሮን ኤርትራ ሃማመተኤ ተመዲባ እያ ምስ ካልኦት መንእሰያት ኣሕዋታ ኮይና ውጉኣት ኣብ ምእላይ ትተሓጋገዝ ነይራ። ኣብቲ እዋን እቲ ድማያ ምስታ ብቐሺ ዶክተር ፍጹም ብርሃን ገብረ ንጉስ ዝእለዩ ብዓሰርተታት ዝቑጸሩ መንእሰያት ኣሕዋታን ኣሓታን መጺኣ ኣብ ስራሕ ምእላይ ውጉኣት ተዋፊራ ዝነበረት ወጋሕታ ዝተላለየት። ቀሺ ዶክተር ፍጹም ብርሃን ገብረ ንጉስ ንባዕሉ ምስቶም ዝኣልዮምን መንፈሳዊ ትምህርቲ ዝምህሮምን ዝነበረ ኣባላት ትምህርቲ ሰንበት መንእሰያት መካነ ህይወት መድሃኔ ዓለም ኮይኑ፣ ውጉኣት ኣብ ምሕካምን ንኣለይቲ መንእሰያት ኣብ ምምራሕን ምምሃርን ዓቢ ተራ ይጻወት ነበረ። ዝኾነ ይኹን ሰብ ከኣ ብናጻን ብወለንታን ናብ ስራሕ ክጓየ እምበር፣ ብዛዕባ ገንዘብን ክፍሊትን ዝሓስብ ኣይነበረን። እምበኣርከስ፣ ምሕዝነት ረዘነትን ወጋሕታን ውጉኣት ኣሕዋተን ኣብ ምእላይ ክተሓጋገዛ ከለዋ፣ ኣብ 2000 ዓመተ ምህረት እዩ ፈሊሙ። ረዘነት ምስቶም ብምሉኦም ንውጉኣት ደሞም ዝለገሱ ኣባላት እታ ኣብ ግዜ ደርግ ኣብ 1976 ዓመተ ምህረት ዝቖመት ትምህርቲ ሰንበት መንእሰያት መካነ ህይወት መድሃኔ ዓለም ኮይና እውን ንውጉኣት ኣሕዋታ ደማ ለጊሳ እያ። በዚ ዝጀመረ ምሕዝነተን ከኣ ብጽቡቕ ቀጺሉን ዓብዩን፣ ደሓር ወጋሕታ ንረዘነት ቀንድን ኩሉ ነገርን እትተሓጋገዛን እተማኽራን ትኽትንፋስ ሳንዳኣ ኮነት። ስለዚ ድማ እያ ኣብ ግዜ መርዓ እውን ካብ ጎና ከይተፈልየት ኩሉ ነገር ትተሓባበራ ዝነበረት። እቲ መርዕኡ ክሳብ ዝሓልፍ ኣብ ጋርደን ሆቴል ዝቕመጥ ዝነበረ ወዲ ረዛን ብወገኑ ንበረኸት ዓርኩ ሒዙ ንመርዕኡ ክዳሎ ጀመረ። ነቶም ኣብ መርዕኡ ክሳተፉ ዘለዎም ዓበይቲ ሰባት ናይ ክብሪ ዕድመ ንምሃብ ከኣ በታ ኩራራ ዓርኩ ሓዳር ከም ዝመስረተላ ዝነገሮ፣ ማለት ብዘምዘም ጀሚሩ ናይ ዕድመ ወረቐት ናብ ኩላቶም ንምብጻሕ ናብ ወለዲ ኩራራ እውን ከደ። ብመጀመርያ ናብ ገዛ ብርሃነ ኸይዱ ነቲ ተዓጽዩ ዝጸንሖ ገዛ እንዳ ዘምዘም ኳሕኲሑ ዝኸፍቶ ምስ ሰኣነ ኸኣ ኣብቲ ኣፍ ደገ ደው ኢሉ፣ "ኣታ በረኸት ዓርከይ፣ ናበይ ደኣ ኸይዳ? ገዛ ቀይራ ዶ ትኸውን?" እናበለ ንየማነ ጸጋሙ ክጥምት ከሎ፣ ዘምዘም ኣብ እንዳ ጎረቤታ ኮይና ብማዕዶ ስለ ዝረኣየቶ ሰለይ እናበለት መጺኣ። ሰላም ዞም ኣሕዋተይ፣ ንመን ኢኹም ደሊኹም? በለቶም። ወዲ ረዛን ንዘምዘም ጠኒሳ ብሒታ ማለት ክትሓርስ ቀሪባ ምስ ረኣያ፣ ጓልታ ከዛብ፣ ንኹራራ ዓርከይ ምሳኻ ኣለኹ ሓዳር ገብረልካየ እናበለት ኣታሊላስ እምበኣር ካብ ካልእ ጠኒሳ። እምቧእ፣ እንታታይ ሽግር እዩ ታዚ? ኢሉ ብምሕሳብ፣ ሰላም፣ ዘምዘም ኢኺ ምሽ? በላ ገጹ ጸዊጉ። እወ ኣነ ዘምዘም እየ። ደሓን ዲኹም? ኣይፈለጥኩኹምን ዘለኹ። ብምባል ትኩር ኢላ ንኽልቲኦም ጠመተቶም ዘምዘም። ኣነ ማቴዎስ እበሃል። ዓርክኹ ኩራራ እየ። ምስ በለ፣ እውይ፣ ዓርኪ ነጋ ሓወይ! ብምባል ሰንበደት ዘምዘም። ኦ፣ ዓርኪ ነጋ እየ። እውይ፣ እሞ ደሃይ ነጋ ሓወይ ኣለካ ዶ ዝሓወይ? ኣበይ ኣሎ? እንታይ ኮይኑ ደኣ ድሕሪ እዚ ወራር ዘይመጸ? በቃ፣ እታ ብድሕሪ ካልኣይ ወራር ክኸይድ ከሎ ቻው ኢሉኒ ምስ ከደ፣ ብድሕሪኡ እኮ ኣይተመልሰን። እዋእ፣ ምጥናሰይ እውን ኣይፈለጠን እኮ መዓረይ። ምስ በለቶም፣ ንኽልቲኦም በብተራ እናጠመተት ከኣ፣ በረኸትን ወዲ ረዛንን ሰንቢዶም ንሓድሕዶም ተጠማመቱ። እዚ ካብ ኩራራ ዓርከይ ዲኺ ጠኒስክዮ? ብምባል ኣይኮነን ከይትብሎ እናፈርሀ ናብቲ ተገቲሩ ዝነበረ ከብዳ ኣመልከተ ወዲ ረዛን። እወ፣ ካብ መን ደኣ? ብምባል ዘምዘም እውን ሰንበደት። ሕራይ ጽቡቕ። ኢሉ ገጹ ብሓንሳብ ከም ብርሃን ክደምቕ ተራእየ ወዲ ረዛን ብባህታ። ብቕጽበት ኣዒንቱ ንብዓት ስለ ዝመልኣ ግን ኣብ ቅድሚ ዘምዘም ንኸይነብዕ ንብዓቱ ክዓግት እኳ እንተፈተነ ስለ ዘይከኣለ ግን ሕንጥሸው ኢሉ ገጹ ብምጥዋይ ዓው ኢሉ ሰዓለ። በዚ ኸኣ ነተን ኣብ ኣዒንቱ ኣንጠልጢለን ዝነበራ ውዕያት ንብዓቱ ኣርገፈን። ይቕሬታ፣ ከባድ ሰዓል ሒዛትኒ ስለ ዘላ እያ ኣሸጊራትኒ። ብምባል ነተን ንብዓት ደው ምባል ዝኣበያ ኣዒንቱ ቀጻሊ ብመንዲሉ ደረዘን። ቤሉል ሓፍተይ፣ ኣነ ዝመጽእ ዘሎ ሰንበት ክምርዖ ስለ ዝኾንኩስ ናይ ዕድመ ወረቐት ክህበኪ እየ መጺአ። ኣድራሻኻ ኣብኡ ኣለኪ። ምጺእኺ ከይትተርፊ ኮይዝቶ። ብድሕሪ መርዓ ኸኣ ናብ እንዳ ኩራራ ዓርከይ ክወስደኪ እየ። ኢሉ ስእሉን ስእሊ ረዘነትን ዘለዎ ናይ ዕድመ ወረቐት ሂብዋ፣ ንብዓት ኣዒንቱ ሪኣ መታን ከይትጥርጥሮ ቀልጢፉ ካብኣ ረሓቐ። ወዲ ረዛን ንዘምዘም በይሉል ኢሉ ምጽውዑ ኸኣ ኣሰንበዳ። ኩራራ ኩሉ ነገር ከም ዘዕለሎ ተረዲኣ ግን ክሳዕ ኣንጎሎ ተጠውዩ ዝስወራ ቀው ኢላ ጠመተቶ።